مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاي سكبر أب إنا ترى الوقت التغرب مدى بيان كفوت لساني من يوز عطواني هاي سكدن عني عبد أحوت ملاخي وخبنا مستري فتحي ሶሉስ 17 ግንቦት 2022 ኣብ ከተማ ኑርንበርግ ጀርመን ካብ ዝርከብ ስቱዲዮ መስቲያት ቤትና እዙ ሰላምታ ናይ ብጻሕኩም ክብራት ተኸታተልትና መደብና ይጅምራሎ ምሳና ጽንሑ ብሪጋደር ጀነራል ተፈራማሞ ተማልሶኒ ኣዲስ ኣበባ ካብ ዝርከብ መንበረ ገዝኡ ምስ ወፀ ከምዘይ ተመልሰ በዓልቲ ቤቱ ወዘሮ መነን ሃይለ ንቢቢሲ ዘለዎ ሓበሬታ ኣቐቢላ ብመሰረት ሓበሬታ ወዘሮ መነን ብሪጋደር ጀነራል ተፈራ ማሞ ምስ ኣዕርኽቱ ናብ ዝነበሮ ቆፀራ ኢሉ ትማልሶኒ ቅድሚ ቀትሪ ካብ ገዛ ምስ ወፀ ኣይተመልሰን በዚ ኩነታት ተሸቐለት ወዘሮ መነን ደጋጊማ ናብ ሞባይል ቴሌፎን እኳ እንተደወለት ካብ በዓል ቤታ ዝኾነ ይኹን መልሲ ክትረክብ ኣይከኣለትን ተፈራ ማሞ ኣቐዲሙ ኣብ ክልል ኣምሓራ ሓላፊ ቤት ፅሕፈት ሰላምን ፀጥታን ከምኡውን ኣብ ቀረባ ግዜ ኣዛዚ ፍሉይ ሓይሊ ናይቲ ክልል ኮይኑ ተሸይሙ ከም ዝነበረ ይፍለጥ ወዘሮ መነን በዓል ቤታ ምስቶም ዝተረኸቦም ሰባት ክሳብ ሰዓት 4 ድሕሪ ቀትሪ ብሓባር ነይሮም ብድሕሪኡ ግን ተፈላለዮም ኢላ ካብኡ ንድሓር ግን ኣበይ ከም ዘሎ ከምዘይትፈልጥ ኣብቲ ንቢቢሲ ዝሃበቶ ሓበሬታ ኣረጋጊፃ ብሪጋደር ጀነራል ተፈራ ማሞ ካብ ሓላፍነት ኣዛዚ ፍሉይ ሓይሊ ክልል ኣምሓራ ድሕሪ ምእላዩ ኣብ ዝተፈላለያ ማዕከናት ዜና ብምቕራብ ሕርፍፍ ዝበለ ርእይትኡ ከስምዕ ጸኒሑ እዩ ወዘሮ መነን ንምጥፋእ በዓል ቤታ ኣመልኪታ ናብ ቤት ፅሕፈት መርመራ ገበን ፈደራል ኢትዮጵያ ከምኡ ውን ናብ ቤት ፅሕፈት ፖሊስ ኣዲስ ኣበባ ብምኻድ ዘመልከተት ክትከውንን ከላ እዚ ውልቀ ሰብ ኣብ ትሕቲ ቁፅፅርና የለን ዝብል መልሲ ከም ዝረኸበት ትዛረብ ብተወሳኺ በዓል ቤታ ክርከበሉ ይኽእል እዩ ናብ ዝበለቶ ናብ ትካላት ፀጥታን ድሕንነትን እናኸደት ተጣይቕ ከም ዘላ ገሊፃ ብሪጋደር ጀነራል ተፈራ ማሞ በዓል ሓዳርን ኣቦ ኣርባዕተ ውሉዳትን ኮይኑ ብሕማም ሽኮር ከም ዝሰቐን ስሩዕ መድሃኒት ከም ዝወስድን ዝጠቐሰት ወዘሮ መነን በዓል ቤታ ብዘይ መድሃኒት ኣብ ሓደጋ ክወድቕ ስለ ዝኽእል ኣብ ከቢድ ሸቕሎት ከም ዘላ ንቢቢሲ ትገልጽ ምዚ ኣተሓሒዛ ካብቲ ዝነብርሉ ዝነበሩ ከተማ ባህር ዳር ናብ ኣዲስ ኣበባ ዝመፅሉ ምኽንያት እውን ኣብ እግሩ ዘሎ እስክጆታት ሕክምናዊ ምክትታል ንኽግበረሉ ምዃኑ ተረድእ እቲ ማእሰርቲ እኳ ለሚድዎ እዩ ጥዑንኡ ጥራይ እዩ ዘሸቕል ኢላ ብዛዕባ ምስዋር ብሪጋደር ጀነራል ተፈራ ማሞ ኣመልኪቶም ትካላት ፖሊስ ኣዲስ ኣበባ ይኹኑ ፈደራል ዛጌት ዝሃብዎ መልሲ የለን ኣባል ሰራዊት ምክልኻል ኢትዮጵያ ብምዃን ብደረጃ ሓላፍነት ንዓመታት ዝሰርሐ ብሪጋደር ጀነራል ተፈራ ማሞ ቅድሚ 10 ዓመታት ዕልዋ መንግስቲ ኣሊሞም ብዝብል ምስ ካልኦት ተኸሲሱ ኣብ ማእሰርቲ ከም ዝነበረ ይፍለጥ ቀዳመ ሚኒስተር ኣብይ ኣሕመድ ናብ ስልጣን ኣብ ዝመፃሉ ግን ካብ ማእሰርቲ ተፈቲሑ ኣብ ዝተፈላለዩ ፅፍሕታት ተመዲቡ ክሰርሕ ፀኒሑ ኣብ ዝቐረባ ግዜ ሓይልታት ትግራይ ናብ ክልላት ኣምሓራን ዓፋርን ብምእታው መጥቃዕቲ ኣብ ዝፈፀመሉ ግዜ ንፍሉይ ሓይለይ ክልል ኣምሓራ ክመርሕ ፀንሐ ኮይኑ ቅድሚ ሒደት ኣዋርሒ ድማ ካብዚ ሓላፍነት እዚ ከም ዝተኣለ ኣይርስዓን ኣብ ዝቐረባ እዋን ክቕርቦም ብዝፀንሐ ርእቶታትን ንመንግስቲ ዝሕጉሱ ዓይነት ብዘይምዃኖም እቲ ጠንቂ ምስዋሩ ንሱ ክኸውን ይኽእል እዩ ዝብሉ ወገናት ብዙሓት እኳ እንትኾኑ ኣዲስ ኣበባ ሎሚ ወፂኻ ዘይተኣትወላ ናይ ሰረቕትን ሸፋቱን ከተማ ኮይና ስለ ዘላ ብሕጋዊ መንገዲ ተንቀሳቂስካ ጉዳይካ ከተሳልጥ ኣፀጋሚ ኮይኑኣሎ ናብ ካልእ ዜና ምስ ንሰግር ክቡራት ተኸታተልቲ መስትያት ቤትና ፕረዚደንት ጆ ባይደን ንውሳነ ምምሕዳር ዶናልድ ትራምፕ ብምቕልባስ ወተሃደራት ኣሜሪካ ዳግም ናብ ሶማል ንምልኣኽ ዝቐረበ ሓሳብ ኣፅዲቑ ፔንታጎን ወተሃደራት ኣሜሪካ ኣብ ሶማል ክምደቡ ዘቕረቦ ጠለብ ኣብቲ ሃገር ዝንቀሳቐስ ኣልሸባብ ንምቅላስ ዝዓለመ ምዃኑ ገሊጹ ፕረዚደንት ነበር ትራምፕ
ኣብ 2020 ኣስታት 700 ወተሃደራት ኣሜሪካ ካብ ሶማልያ ከም ዘውፅኦም ይፍለጥ። ብዛዕባ ሰላም ብምጉስጓስ ዝፍለጥ ሓድሽ ፕረዚደንት ሶማልያ ሓሰን ሼክ ማሕሙድ ትማሊ ወግዓዊ ስርሑ ክጅምር እንከሎ ምስ ዓለም ለኻውያን መሻርክቲ ብቐረባ ከም ዝሰርሕ ተመባፂዑ። እቲ ሃገር ንዓሰርተታት ዓመታት ብዝዘለቐ ፀገማት ድሕንነትን ፀጥታን ከምኡውን ዝበዝሕ ከባቢታት እቲ ሃገር ተቆፃፂሩ ግብሪ ኣብ ምእካብ ዝርከብ እስላማዊ ዕጡቕ ጉጅለ ኣልሸባብ ብዝፈፀሞም መጥቃዕትታትን ክትሕመስ ፀኒሐ። ኣሜሪካ ኣብ እዋን ምምሕዳር ዶናልድ ትራምፕ ሰራዊታ ካብ ሶማል ብምውፃአ ብዙሓት ስጋኣቶም ክገልፁ ፀኒሖም። መብዛሕትኦም ሶማላውያን እውን ሂወቶም ኣብቶም ኣብቲ ሃገር ተዋፊሮም ዝርከቡ ልዕሊ 19,000 ዓቀብቲ ሰላም ሃገራት ሕብረት ኣፍሪካ ዝተመርኮሰ እዩ። ኣብዚ ሕጂ እዋን ናብ ሶማልን ካልእን ተንቀሳቂሶም ዝፈልጡ ትሕቲ 500 ወተሃደራት ኣሜሪካ ከም ዝለኣኹ ወሃቢት ቃል ሃገራዊ ድሕነት ኣሜሪካ ኤድሪን ዋትሰን ተዛሪባ። ውሳነ ምውፃእ ወተሃደራት ኣሜሪካ ዶናልድ ትራምፕ እውን ህውኽ ነይሩ ክትብል ነቒፋ። ዕጡቓት ኣልሸባብ ብተደጋጋሚ ኣብ ርእሰ ከተማ መቓዲሾን ኣብ ዝተፈላለዩ ከባቢታትን መጥቃዕትታት ክፍፅሙ ፀኒሖም ኣለው። ብሰንኪ እዚ ሶማልያ ሚልዮናት ንህፁፅ ረድኤት መግቢ ብዘቃልዐ ደርቂ ናህር ዋጋታት መግብን ነዳድን ትፍተናላ። እዚ ሓድሽ ተመሪፁ ዘሎ መራሒ ሶማልያ ግን መን እዩ? ሓሰን ሼክ ማሕሙድ ኣብ 2012 ንፈለማ እዋን ምስ ሃገራት ኣፍሪቃን ምዕራብን ሙሉእ ዲፕሎማስያዊ ርክባት ንዝነበሮ መንግስቲ ዝመርሐ ክኸውን ከሎ እንተኾነ ኣብቲ ዝሓለፈ ዘመን ስልጣኑ ኣብቲ ሃገር ሱር ንዝሰደደ ብልሽውና ክገትእ ብዘይምኽኣሉ ብዙሕ ነቐፌታ ወሪድዎ እዩ። ኣብ ዓመተ 2017 ደጊሙ ኣብ ዝተወዳደረሉ ምርጫ ከዓ ክዕወት ኣይከኣለን። ስልጣን ነቲ ሕጂ ዝሰናበት ዘሎ ፕረዚደንት መሓመድ ዓብዱላሂ ፋርማጆ ኣረኪቡ። ኣብቲ ኣብ ዝሓለፈ ሰንበት ዝተኻየደ ምርጫ ድማ ኣብታ ኣብ ቀርኒ ኣፍሪቃ ብናዕብን ሓድሕድ ምትፍናንን እትሳቐ ዘላ ሃገር ንኻልኣይ ግዜ ፕረዚደንት ብምዃን ታሪክ ሰሪሑ። እዚ ናይ ሎሚ ምርጫ ኣብ ታሪክ ምርጫ ሶማልያ ሓያል ምፍኽኻር ዝተረኣየሉን ብሰለስተ ዙር ዝተኻየደን ዘይቀጥታ እውን እዩ ነይሩ። ኣቐዲሙ ኣብ ምምህርናን ንጥፈታት ሰላምን ዝዓየየ ሓድሽ ፕረዚደንት ሓሰን ሼክ ማሕሙድ ቅድሚ ምርጫ ሶማላውያን ክሓብሩን ምስ ዓለም ብሰላም ክነብሩን ምርግጋፅ ቀንዲ ዕማሙ ከም ዝኾነ ክጉስጉስ ፀኒሑ። ኣብዚ ምርጫ እዚ ምስ ተዓወተ ትማሊ ሶኒ ቃለ መሓላ ኣብ ዝፈፀመሉ እውን ነዚ ባህጉ ካብ ምግላፅ ኣይተቆጠበን። ምስ ዞባዊ መንግስታትን ዓለም ለኻውያን መሻርክትን ብቕርበት ከም ዝሰርሕ ቃል ክኣትወልኩም እደሊ ኢሉ። ቃና እዚ ሓድሽ ፕረዚደንት ንዕርቂ ዝፅውዕ ክኸውን እንከሎ ንኩሉ ብማዕረ ከም ዘገልግል ንህዝቢ ሶማልያ ቃል ኣትዩ። ኣብቲ መወዳእታ ሳልሳይ ዙር መሃብ ድምፂ 214 ድምፂ ብምርካብ ዓብዪ ዓወት ዝተጎናፀፈ ሓሰን ሼክ ማሕሙድ ኣብ ልዕልቲ ኣብ 2017 ዝሰዓሮ ኣብዚ ናይ ሕጂ ከዓ 110 ድምፂ ዝረኸበ ፈርማጆ ሕንኡ ፈዲሎ። ዝሓለፉ 2 ዓመታት ጎስጓስ ምርጫ ምእንቲ ክካየድ ኣብ መቓድሾ ዘሕለፈ ማሕሙድ ኣብቲ ሃገር ክካየዱ ቃል ዝተኣተወሎም ምርጫታት ኣብ እዋኖም ክካየዱ ክጉስጉስ ፀኒሑ እዩ። ሓሰን ሼክ ማሕሙድ ፕረዚደንት ፋርማጆ መዝነቱ ብ2 ዓመት ንምንዋሕ ኣብ ዝፈተነሉ እዋን ኣትሪሮም ካብ መንጎ ዝተቃወሙ ልፍንቲ ሕፁያት ተቃወምቲ እዩ ነይሩ። ኣብቲ ዝሓለፈ ለካቲት 2021 ሕፁያት ተቃወምቲ ነቲ ኣብ ከተማ መቓድሾ ክካየድ ወጢኖሞ ዝነበሩ ሰልፊ ንምፍሻል ሓይልታት ፀጥታ መንግስቲ ነቲ ዝነበሮ ሆቴል ድሕሪ ምውራሮም ሼክ ማሕሙድ ኣብ ልዕሊኡ ተተኪስዎ ነይሩ። እቲ ሓድሽ ፕረዚደንት ሕብራት ሃገራት መጠንቀቕታ ንዝሃበሉ ከቢድ ድርቅን ካልእ ኣብቲ ሃገር ተደጊሎም ንዘለዎ ዓበይቲ ብድሆታት ክፈትሕ ትፅቢት ይግበር። ሕብራት ሃገራት ኣብቲ ሃገር ኣጋጢሙ ዘሎ ከቢድ ድርቂ ቆላሕታን ተዘይገይሩሉ ናብ ዓፀቦ ክዓቢ ከም ዝኽእል ኣጠንቂቑ እዩ። ብሰንኪ እዚ ድማ ልዕሊ 3.5 ሚልዮን ሶማላውያን ንከቢድ ሓደጋ ጥሜት ተቃሊዖምን ተፀበይቲ ሕፅረት ረድኤት ክኾኑ ተገዲዶምን ኣለው። ካብዚ ብተወሳኺ ብሰንኪ ኣብ ዩክሬን ተወሊዑ ዘሎ ኩናት ኣብቲ ሃገር ኣጋጢሙ ዘሎ ካብ ቁፅፅር ወፃኢ ዝኾነ ዝቕባበ ፍታሕ ክፍጠረሉ ትፅቢት ይግበር። ኣብ መንጎ ፈደራል መንግስትን ዘባዊ መንግስታትን እናዓበየ ዝመፅእ ዘሎ ምትፍናን ንምፅጋን እውን ካልዕ ዕዮ እዚ ሓድሽ ፕረዚደንት እዩ። እዚ ፀገም እዚ ኣብ ግዜ ፕረዚደንት ፋርማጆ እውን ዓብዪ ኣሸቓሊ ጉዳይ ኮይኑ ፀንሐ እዩ። እዚ ሓድሽ ፕረዚደንት ምስ ኬንያ፣ ጅቡቲ፣ ሕቡራት ኢማራት ዓረብን ዝኣመሰለ ሃገራት ዘሎ ዝምድና ክሕድስ ከም ዝግባእ ተንተንቲ ይገልፁ።
እቲ ጽንሐ ምምሕዳር ፈርማጆ ኣብ ዝተፈላለዩ እዋናት ምስ ኬንያ ዝነበረ ዲፕሎማስያዊ ርክባት ብምብታኽ ኣብ ማያዊ ዶብ ሕቶ ይግበኣኒ ብምልዓል ምስ ኬንያ ክዋጠጥ ጸኒሑ እዩ። ክቡራት ተኸታተልቲ መስትያት ቤትና ናይ ሎሚ ዝበልናዮም ሓበሬታታት እዞም ክሰምዕዎም ጸንሐኩም እዮም ነይሮም። ፅባሕ ብኻልእ ርስቲ ክሳብ ንራኸብ። ሰላም። مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنقص أصل مثلتاتن كعدا محتتاتن حيزا بذكار يسكبر أب إننا ترى الوقت التغرب مدى بيان كوفوت لساني من يمزع عطواني هاي سجدن عني عبد أحوت ملاخي وخبنا مسلي فتحي